ዘዓለም ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን ኣብዛ ዓለም። ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን ኣብዛ ዓለም። ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ካባኻ ዘይኮነ ጥዑም ህይወት ኣብ ካልእ ቦታ ስፍራ ኣይርከብን። ኩሉ ዘብለጭልጭ ናብራ እዛ ዓለም ንህይወተይ ሰላማ የምጽእ። ናይ ውሽጠይ ሰላም ህድኣተይ ኩሉ ካብ መንፈሱን ቃሉን እዩ ዝምንጩ። ዓለም ክትህቦ ዘይከኣላ ሰላመይሲ የሱስ ጥራይ እዩ በይኑ። ካባኻ ዘይኮነ ጥዑም ህይወት ኣብ ካልእ ቦታ ስፍራ ኣይርከብን። ኩሉ ዘብለጭልጭ ናብራ እዛ ዓለም ንህይወተይ ሰላማ የምጽእ። ናይ ውሽጠይ ሰላም ህድኣተይ ኩሉ ካብ መንፈሱን ቃሉን እዩ ዝምንጩ። ዓለም ክትህቦ ዘይከኣላ ሰላመይሲ የሱስ ጥራይ እዩ በይኑ። ሃሌሉያ፣ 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 ሃሌሉያ። የሱስ ጎይታ ኢኻ። ሃሌሉያ። ነመስግነካ ኣለና እግዚኣብሔር። ሃሌሉያ። ብሽም የሱስ ክርስቶስ ጉባኤና ንጅምር ኣለና። ሃሌሉያ። እግዚኣብሔር ምምስጋን ክንደይ ሰናይ እዩ። ሃሌሉያ። ኣምላኽና ንሱ ህያው እግዚኣብሔር ይመስገን። ስብሓት ንእግዚኣብሔር ይኹን። ሃሌሉያ። ኩላህና ኣብ ዘለናዮ ኮይንና ንጎይታ እስኪ ነምልኮ። ሃሌሉያ። ክብሪ ንሃቦ እስኪ። ሃሌሉያ። ተመስገን እግዚኣብሔር ንበሎ እስኪ። ሃሌሉያ። ነዛ ዕለት እዚኣ ዝሃበና ንሱ እዩ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ተመስገን፣ ተመስገን፣ ተመስገን እግዚኣብሔር፣ ነመስግነካ ኣለና። ሃሌሉያ። ንስኻ ኣምላኽና ኢኻ እሞ እግዚኣብሔር ነመስግነካ ኣለና። ከማኻ ዝበለ ዓብዪ ንጉስ የለን እሞ እግዚኣብሔር ልዕል ነብለካ ኣለና ኣቦ። ኣምላኽነትካ ንዘለኣለም እዩ እግዚኣብሔር። ሃሌሉያ። ጎይትነትካ ንዘለኣለም እዩ። ሃሌሉያ። ከማኻ ዝበለ ንጉስ የለን እግዚኣብሔር፣ ነመስግነካ ኣለና ብሽም የሱስ ክርስቶስ። እዛ ዕለት እዚኣ ካባኻ ስለ ዝኾነትልና ጎይታ ክብሪ ነመስግነካ ኣለና። ነዚ ግዜ እዚ ነዚ ሰዓት እዚ ንዓኻ ኣሕሊፍና ንህበካ ኣለና። ብስም የሱስ ክርስቶስ ክብሪ ግርማኻ ወእግዚኣብሔር ክቆጻጸረና ንጸሊ ኣለና ኣቦ። ዕቤትካ ነዚ ቦታ እዚ ይምልኣዮ ወእግዚኣብሔር፣ ክብርኻ ነዚ ቦታ እዚ ይምልኣዮ መንፈስ ቅዱስ። ነመስግነካ ኣለና። ሃሌሉያ፣ ሃሌሉያ፣ ተመስገን። ሃሌሉያ። ኣምላኽና ዓብዪ ኢኻ። ሃሌሉያ፣ ነመስግነካ ኣለና እግዚኣብሔር፣ ተመስገን። ኣምላኽና ልዑል ኢኻ እግዚኣብሔር፣ ተመስገን። ሃሌሉያ። ነዛ ዕለት እዚኣ ብኣኻ ኢና ረኺብናያ እሞ ነመስግነካ ኣለና። ኣብ ባህ ዘብል ዕጻ በጺሑኒ፣ ኧረ ግሩም ርስቲ መጺኡኒ። ነቲ ዝምዕደኒ እግዚኣብሔር ይባርኾ ኣለኹ ከም ዝበለ ቃልካ ወእግዚኣብሔር ኣብ ዕጻ ስለ ዝኾነልና ነመስግነካ ኣለና። ወእግዚኣብሔር እዚ ካባኻ ስለ ዝኾነ ንባርኸካ ኣለና እግዚኣብሔር ብሽም የሱስ ክርስቶስ። ሃሌሉያ። ኣብ ቃል ኣምላኽ ከንብብ እግዚኣብሔር ይመስገን። ኣብ መዝሙር ዳዊት ምዕራፍ 23 ዘሎ ኩላህና እንፈልጦ እዩ። እግዚኣብሔር ይመስገን። ዕለት ዕለት ሓድሽ ዝኾነ ቃል እግዚኣብሔር ይመስገን። ቃል ኣምላኽ እንታይ እዩ ዝብለና ዘሎ? እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ኸኣ ኣብ መገዲ ጽድቂ ይመርሓኒ ኢሉ። በትርኻን ሙርክስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብሩባ ሩባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ የጀርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ንዘለኣለም ክነብር እየ ይብል ቃል እግዚኣብሔር። ሃሌሉያ። እግዚኣብሔር ዝጓሰኦም ዝኾነ ህዝቢ ኢና ንሕና ድማ እግዚኣብሔር ይመስገን። ኣብ ልሙዕ ሸኻ ዘውዕለና ንሱ እዩ፣ እግዚኣብሔር ይመስገን። ኣብ ንዓርፈሉ ማይ ዝመርሓና ንሱ እዩ፣ እግዚኣብሔር ይመስገን። ሃሌሉያ። በትሩን ምርኩሱን የጸናንዓና። ሃሌሉያ። ኣብ ንደኽመሉ እዋን፣ ሃሌሉያ፣ ብዙሕ ነገር ኣብ ንሓልፈሉ ግዜ በትሩን ምርኩሱን ምሳና እዩ። ሃሌሉያ። የጸናንዓና ድማ እግዚኣብሔር ይባረኽ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ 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 ተመስገን። ሰናይ ምዃንካ ጥዒመካየ ባዕለይ፣ ጥዒመካየ ባዕለይ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ግሩም ምዃንካ ጥዒመካየ ባዕለይ፣ ጥዒመካየ ባዕለይ ኢየሱስ። ብሒደት ብብዙሕ ርእየ ጸጋኻ፣ ኣባኻ ካባይ ምሳይ ከም ዘሎኻ። ሰናይ፣ ሃሌሉያ፣ ሃሌሉያ፣ ሃሌሉያ። ሰናይ ምዃንካ ጥዒመካየ ባዕለይ፣ ጥዒመካየ ባዕለይ ኢየሱስ። ሃሌሉያ። ግሩም ምዃንካ ጥዒመካየ ባዕለይ፣ ጥዒመካየ ባዕለይ ኢየሱስ። ሃሌሉያ። ሰናይ ዝኾነልና ንሱ እግዚኣብሔር ይመስገን። ሃሌሉያ። ግሩም ምዃንካ ርእየካየ ብዓይነይ፣ ርእየካየ ብዓይነይ ኢየሱስ። ሃሌሉያ። ሃሌሉያ፣ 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 ሃሌሉያ። ክብሪ ንዓኻ እግዚኣብሔር። ሃሌሉያ። ኣሜን። ሰናይ፣ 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 ሰናይ ኢኻ። ግሩም፣ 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 ግሩም ኢኻ። ሃሌሉያ። ሰናይ፣ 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 ሰናይ ኢኻ። ብሒደት ብብዙሕ ርኤ ጸጋኻ፣ ኣኻ ዘርኢ ምሳይ ከም ዘሎኻ፣ ምሳይ ከም ዘሎኻ። ሰናይ፣ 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 ሰናይ። ሃሌሉያ። ሃሌሉያ። እናወደቑ ተጻረርተይ እናበርትዐት እዛ ቤተይ፣ እናወደቑ ተጻረርተይ እናበርትዐት እዛ ቤተይ፣ ምኽንያቱ እዚዩ ብል ኣለኹ ሳላ ምሕረትካን ጸጋኻን እዩ። ምኽንያቱ እዚዩ ብል ኣለኹ ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ሃሌሉያ። ዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እናወጻኻ ቐቅድመይ፣ እናተጠንቀቕካዮም ንጸላተይ። ኣይ ንስኻ እንዲኻ ክፉ ከይረኽበኒ፣ ኣይ ንስኻ እንዲኻ ከውሊ ዝኾንካኒ፣ ኣይ ንስኻ እንዲኻ ብርቱዕ ተበጃዊ፣ ኣይ ንስኻ እንዲኻ ጽላል መሰወሪ። ሃሌሉያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባህ፣ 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 ባህ። ባህ፣ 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 ባህ። ደስ፣ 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 ደስ። ደስ፣ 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 ደስ ኢልዋ። ባህ፣ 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 ባህ ኢልዋ። ባህ፣ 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 ባህ ኢልዋ። ደስ፣ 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 ደስ ኢልዋ። ደስ፣ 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 ደስ ኢልዋ። ሃሌሉያ። ስምካ ንዓይ ክዳነዩ፣ ውሑስ ስፍራ ዘይሰግኣሉ፣ ማንም ማንም ዘየርክቦ በሪኽ ቦታይ፣ ዘተኣማምን እዩ እቲ ትውክልተይ። ስምካ ኮይንንሎ ዋሕስ ናይ ህይወተይ፣ ስምካ ኮይንንሎ ኣብ ድኻም ብርታዐይ፣ ስምካ ኮይንንሎ ኣብ ውግእ ዓወተይ፣ ስምካ ኮይንንሎ ስላዕ ንጸላት፣ ስምካ ኮይንንሎ ዋሕስ ናይ ህይወተይ፣ ስምካ ኮይንንሎ ኣብ ድኻም ብርታዐይ፣ ስምካ ኮይንንሎ ኣብ ውግእ ዓወተይ፣ ስምካ ኮይንንሎ ስላዕ ንጸላተይ። ሃሌሉያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ባህ፣ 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 ባህ። ባህ፣ ባህ፣ ባህ። ደስ፣ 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 ደስ። ደስ፣ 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 ደስ። ሃሌሉያ። ሃሌሉያ። እናደኸሙ ተዛረተይ እናበርትዐ እታ ቤተይ፣ እናደኸሙ ተዛረተይ እናበርትዐ እታ ቤተይ። ኣዩ ሳላ ምሕረትካ፣ ሳላ ምሕረትካ ጸጋኻንዮ፣ ሳላ ምሕረትካ ጸጋኻንዮ፣ ሳላ ምሕረትካ ጸጋኻንዮ፣ ሳላ ምሕረትካ። እናወደቑ ተዛረተይ እናበርትዐት እዛ ቤተይ፣ እናደኸሙ ተዛረተይ እናበርትዐት እዛ ቤተይ፣ ምኽንያቱ እዚዩ ብል ኣለኹ፣ ሳላ ምሕረትካ ጸጋኻንዮ፣ ምኽንያቱ እዚዩ ብል ኣለኹ፣ ሳላ ምሕረትካ ጸጋኻንዮ፣ ምኽንያቱ እዚዩ ብል ኣለኹ፣ ሳላ ምሕረትካ ጸጋኻንዮ፣ ሳላ ምሕረትካ ጸጋኻንዮ፣ ሳላ ምሕረትካ ጸጋኻንዮ፣ ሳላ ምሕረትካ ጸጋኻንዮ። ዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እናወጻኻ ቐቅድመይ፣ እናጠንቀቕካዮም ንጸላተይ። ኣይንስኻ እንዲኻ ክፉእ ከይረኽበኒ፣ ኣይንስኻ እንዲኻ ኸብዲ ዝኾንካኒ፣ ኣይንስኻ እንዲኻ ክፉእ ተበጃዊ፣ ኣይንስኻ እንዲኻ ጠላት መሰወሪ። ኣይንስኻ እንዲኻ ዋዒ ከይረኽበኒ፣ ኣይንስኻ እንዲኻ ኸውሊ ዝኾንካኒ፣ ኣይንስኻ እንዲኻ ብርቱዕ ተበጃዊ፣ ኣይንስኻ እንዲኻ ጠላት መሰወሪ። ነቶም ዘፍቅሩኻ ፍሉጥ ዝኾነ ኩሉ ንሰናየ፣ ኩሉ ንሰናየ፣ ኩሉ ንሰናየ ይድግፈኒ ኣሎ። ከምቲ ነቶም ዘፍቅሩኻ ፍሉጥ ዝኾነ ኩሉ ንሰናየ፣ ኩሉ ንሰናየ። ንሰናየይ፣ ኩሉ ንሰናየይ ይድግፈኒ ኣሎ። ሰናይ፣ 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 ሰናይ ኢኻ። ግሩም፣ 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 ግሩም ኢኻ። ብሒደት ብብዙሕ ርእየ ጸጋኻ፣ ሰብካ ዘርኢ ምሳይ ከም ዘሎኻ፣ ምሳይ ከም ዘሎኻ። ብሒደት ብብዙሕ ርእየ ምሕረትካ፣ ሓሳብካ ዘርኢ ምሳይ ከም ዘሎኻ፣ ምሳይ ከም ዘሎኻ። ሰናይ፣ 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 ሰናይ ኢኻ። ግሩም፣ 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 ግሩም ኢኻ። ሃሌሉያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ብኣኻ ነፍሰይ ዓሪፋ እያ፣ ተደላዲላ ቀሲና እያ። ባህ፣ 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 ባህ። ባህ፣ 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 ባህ። ደስ፣ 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 ደስ ኢልዋ። ደስ፣ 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 ደስ። ባህ፣ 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 ባህ ኢልዋ። ባህ፣ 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 ባህ ኢልዋ። ደስ፣ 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 ደስ ኢልዋ። ደስ፣ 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 ደስ ኢልዋ። ሃሌሉያ። እናወደቑ ተዛረብተይ እናበርትዐ እዛ ቤተይ፣ እናወደቑ ተዛረብተይ እናበርትዐ እዛ ቤተይ፣ ምኽንያቱ እዚዩ ብል ኣለኹ ሳላ ምሕረትካን ጸጋኻን እዩ። ምኽንያቱ እዚዩ ብል ኣለኹ ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ሃሌሉያ። እቲ ዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እናወጻኻ ከቅድመይ፣ እናጠንቀቕካዮም ንጸላተይ። ኣይ ንስኻ እንዲኻ ዋዒ ከይረኽበኒ፣ ኣይ ንስኻ እንዲኻ ቆውሊ ዝኾንካኒ፣ ኣይ ንስኻ እንዲኻ ብርቱዕ ተበጃዊ፣ ኣይ ንስኻ እንዲኻ ጽላል መሰወሪ። ሃሌሉያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ። ባህ፣ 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 ባህ። ባህ፣ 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 ባህ። ደስ፣ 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 ደስ። ደስ፣ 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 ደስ። ባህ፣ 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 ባህ። ባህ፣ ባህ፣ ባህ። ሃሌሉያ። ስምካ ንዓይ ክዳነይ እዩ፣ ውሑስ ስፍራ ዘይሰግኣሉ፣ ማንም ዘየርክቦ በሪኽ ቦታይ፣ ዘተኣማምን እዩ እቲ ትውክልተይ። ስምካ ኮይኑኒ ኣሎ ዋሕስ ናይ ህይወተይ፣ ስምካ ኮይኑኒ ኣሎ ኣብ ድኻም በርታዐይ፣ ስምካ ኮይኑኒ ኣሎ ኣብ ውግእ ዓወተይ፣ ስምካ ኮይኑኒ ኣሎ ስላዕ ንጸላተይ፣ ስምካ ኮይኑኒ ኣሎ ዋሕስ ናይ ህይወተይ፣ ስምካ ስምካ ኮይንንሎ፣ ስምካ ኮይንንሎ ኣብ ውግእ ዓወተይ፣ ስምካ ኮይንንሎ ስላዕ ንጸላእተይ። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ምሳና ስለ ዘሎ እግዚኣብሔር ይመስገን። ጸላእትና ክደፍሩና ኣይክእሉን እዮም። እግዚኣብሔር ይመስገን። ሃሌሉያ። ኣምላኽ ምሳና ካብ ኮነኸ መን እዩ ዝቃወመና ይብል ቃል እግዚኣብሔር። ወላ ሓደ ዝቃወመና ሓይሊ የለን። እግዚኣብሔር ይመስገን። እግዚኣብሔር ምሳና ስለ ዝኾነ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ሓንቲ መዝሙር ክንዝምር ኢና እሞ ክንውድእ ኢና። እግዚኣብሔር ይመስገን። ብኹነታትና ኣይትግመትን፣ ብኹነታትና ኣይትግመትን። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ብነገራትና ኣይትግመትን፣ ብኹነታትና ኣይትግመትን። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ሓያል፣ ሓያል፣ ኣብ ዘመናት ኩሉ ሓያል፣ እግዚኣብሔር ሓያል። ግኑን፣ ግኑን፣ ኣብ ዘመናት ኩሉ ግኑን፣ እግዚኣብሔር ግኑን። ዓቢ፣ ዓቢ፣ ኣብ ዘመናት ኩሉ ዓቢ፣ እግዚኣብሔር ዓቢ። ብኹነታትና ኣይትግመትን፣ ብኹነታትና ኣይትግመትን። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና፣ ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍና ኣይምተን። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍናስ ኣይግለጽን። ዓቢኻ፣ ኢኻ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ብኹነታትና ኣይትግመትን፣ ብኹነታትና ኣይትግመትን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ብኹነታትና ኣይትግመትን፣ ብኹነታትና ኣይትግመትን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ሓያል፣ ሓያል፣ ኣብ ዘመናት ኩሉ ሓያል፣ እግዚኣብሔር ሓያል። ግኑን፣ ግኑን፣ ብዘመናት ኩሉ ግኑን፣ እግዚኣብሔር ግኑን። ዓቢ፣ ዓቢ፣ ኣብ ዘመናት ኩሉ ዓቢ፣ እግዚኣብሔር ዓቢ። ትማል ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍናስ ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ብነገራትና እግዚኣብሔር ኣይግመትን እዩ። ሃሌሉያ። ልዕሊ ነገራትና እዩ ንሱ። ሃሌሉያ። ስሙ ይባረኽ እግዚኣብሔር። ሃሌሉያ። ከም ኣምላኽና ዝበለ የለን። እግዚኣብሔር ይመስገን። ልዕሊ ነገራትና፣ ልዕሊ ኩነታትና እዩ እግዚኣብሔር። ሃሌሉያ። የሱስ ክርስቶስ ጎይታ እዩ። ናብቲ ዝቕጽል ፕሮግራምና ክንከይድ ኢና። ተባረኹ። ክብሪ ንእግዚኣብሔር ይኹን። እግዚኣብሔር ይባርኽካ። በረኸት፣ ግሩም ዝኾነ መዛሙር ኣምልኾ ክንዝምር ጸኒሕና። እግዚኣብሔር ይመስገን። ነቲ ሰማይን ምድርን ዝፈጠረ ህያው ዝኾነ ኣምላኽ ብህይወት ዘንብረና ዘሎ፣ እዛ መዓልቲ እዚኣ ኸኣ ኣብ ዕድሜና ዝወሰኸና ኣምላኽ ኣቐዲምና ክብርን ምስጋናን ንኡ ክንቦ ይግባእ እሞ ስሙ ዝተባረኸ ይኹን። ሎሚ ድማ ከምቲ ኩሉ ግዜ ረቡዕ ረቡዕ ተኸታታሊ መደብ ዘሎና ጀሚርናዮ ዘለና ግብሪ ሃዋርያት ካብ ምዕራፍ 13 እቲ ካልኣይ ክፋል ንዕኡ ኢና ክንቅጽሎ። ኣብ ዝሓለፈ ኣብ ምዕራፍ 14 ካብ ጥቕሲ 5 ንደሓር ዘሎ ኣብኡ ኢና ገዲፍናዮ ተፈላሊና ማለት እዩ። ሎሚ ካብ ጥቕሲ 5 ጀሚርና እናቐጸልና ክሳዕ እቲ ኣምላኽ ዝረዳና ግዜ እውን ዝፈቕደልና፣ እቲ ቃል ኣምላኽ ክንሪኦ ኢና። ክብሪ ንኣምላኽ ይኹን። ካብ ጥቕሲ 5 ጀሚረ ክሳዕ ጥቕሲ 7 ዘሎ ከንብቦ እየ እሞ ድሕሪኡ ጸሊና እቲ ቃል ኣምላኽ ዝብለና ክንሰምዕ ኢና። ክብሪ ንእግዚኣብሔር ይኹን። ኣብ ጥቕሲ 5 ግብሪ ሃዋርያት ምዕራፍ 14 ከምዚ ይብል፣ ኣህዛብን ኣይሁድን ምስ መኳንንቶም ሓሳር ከጽግብዎምን ብዳርባ እምኒ ክቐትልዎምን ምስ ተላዕሉ፣ ንሳቶም ድማ ባርናባስን ጳውሎስን ማለት እዩ፣ እዚ ምስ ፈለጡ ናብ ከተማታት ሊቃኦንያን ናብ ልስጥራን ናብ ደርቤን ኣብ ከባቢኤን ናብ ዘላ ሃገርን ሃደሙ። ኣብኡ እውን ወንጌል ይሰብኩ ነበሩ ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ በዛ ምሸት እዚኣ ኸኣ ንስምካ ልዕል ነብሎ ኣለና፣ ነኽብረካ ኣሎና። ኦ ጐይታ፣ ንስኻ ከም ዘለኻን ነቶም ዝደልዩኻ ኸኣ ዓስቢ ከም ትህቦምን ፈሊጥና ኣባኻ መጺእና ኣለና እሞ እግዚኣብሔር፣ ሎሚ ክብርኻ ኣብ ማእከልና ክትገልጽ፣ ሓይልኻ ኣብ ማእከልና ክትገልጽ ብስም ኢየሱስ ንጽሊ። ጐይታ፣ ቃልካ ክትምህረና፣ ኣብ ውሽጢ ቃልካ ተዓጽዩ ዘሎ ምስጢር ክትገልሃልና፣ ጐይታ፣ ቃልካ ክርዳእና ኣእምሮና ክትከፍቶ፣ ብምሉእ ልብና ክንቅበሎ ድማ ልብና ክተርሕዎ፣ እግዚኣብሔር ኣምላኽና ኣብ ቅድሜኻ ንቐርብ ኣሎና። ብእግዚኣብሔር ዝተማህረ እዩ ዝልወጥ፣ ብእግዚኣብሔር ዝተማህረ እዩ ዝድሕን ይብለና እሞ ቃልካ፣ ጐይታ፣ ብኣኻ ክንመሃር ንደሊ ኣሎና። ኩሎም ደቅኺ ብእግዚኣብሔር ዝተማህሩ ክኾኑ እዮም ተባሂሉ ተጻሒፉ ኣሎ። ኦ እግዚኣብሔር፣ መሃረና። ኦ ጐይታ፣ ንግሩህ ሓሳብና ኣንቅሓዮ። ነቲ ዝበሃል ዘሎ ንቓልካ ክንርድኦ ክንክእልሲ፣ ብመንፈስ ቅዱስ ኣእምሮና ክተስፍሕ፣ ኣእምሮና ክትከፍት፣ ብብርሃንካ ብርሃን ክንርኢ፣ ኦ ጐይታ፣ ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። እዛ ምሸት እዚኣ ንስኻ ዝገዛእካያ ምሸት፣ መንፈስ ቅዱስ ዝዓዘዘላ ምሸት ትኹነልና። ኩሉ ክብሪ ንኣኻ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ፣ ኣሜን። ክብሪ ንኣምላኽ ይኹን። እቲ ኣቐዲመ ዘንበብክዎ ኣብ ግብረ ሃዋርያት ምዕራፍ 14 ኣብ ጥቕሲ 5 ዘሎ ኣቐዲምና ክንዛተየሉ ዝቐነና ባርናባስን ሳውልን ኣብ ከተማ ኣንጾኪያ ናይ ጲስድያ ኣገልግሎቶም ከም ዘገልገሉ፣ ካብኡ ኸኣ ብዙሕ ስደትን መከራን ስለ ዝመጾም ናብ ሊቆኣንያ፣ ናብ ኢቆንዩም ከም ዝመጹ፣ ኣብ ኢቆንዩም ምስ መጹ ኸኣ ኣዝዩ ከቢድ ስደት ወንጌል ምስ ሰበኹ፣ እቶም ኣብኡ ዝነበሩ ኣይሁዳውያንን መኳንንቶምን ኣህዛብን ብምልኦም ኣንጻር ሃዋርያት ከም እተላዕሉ፣ ገሊኦም ነቲ ወንጌል ሓንጎፋይ ኢሎም ክቕበልዎ ከለዉ፣ ብጎይታናን መድሓኒናን የሱስ ክርስቶስ ኣሚኖም ካብ ጥፍኣትን ሲኦልን ክድሕኑ ከለዉ፣ ገሊኦም ግና ተጻረርቲ ናይቲ ወንጌል፣ ተቃወምቲ ናይቲ ወንጌል ኮይኖም ነቶም ሃዋርያት ሓሳረ መከራ ከጽግብዎም ከም እተለዓዓሉ፣ ብዙሕ ሓሳረ መከራ ከኣ ከም ዘጽገብዎም እቲ መልእኽቲ ዝነግረና። ኣብዚ ንሪኦ ዘለና እቲ ናይ ሃዋርያት ትብዓት ኢና ንርኢ ዘለና ብቐጻልነት። እቲ ትብዓቶም በቲ ዝመጾም ዝነበረ ኩነታት ድሕር ከይበሉ፣ ዓይኖም ናብ ኣምላኽ፣ ናብቲ ዝለኣኾም ጎይታ ገይሮም ከይፈርሁ፣ ክምህ ከይበሉ፣ ነቲ ቃል ወንጌል ከም ዝመሃርዎ ኢና ንርኢ። ሕጂ ድማ ኣብዚ ጥቕሲ 5 ክንሪኦ ከለና፣ ኣህዛብን ኣይሁድን ምስ መኳንንቶም ሓሳር ኬጽግብዎም ብዳርባ እምኒ ክቐትልዎም ምስ ተላዕሉ፣ ንሳቶም ድማ እዚ ምስ ፈለጡ፣ ናብ ከተማታት ሊቃኦንያን ናብ ልስጥራን ናብ ደርቤን ኣብ ከባቢኤን ናብ ዘለዋ ሃገርን ሃደሙ። ኣብኡ ኸኣ፣ ኣብቲ ዝኸድዎ ዓድታት ከኣ ወንጌል ሰበኹ ይብለና። እግዚኣብሔር ይመስገን። ባርናባስን ሳውልን እቶም ሃዋርያት እቲ ተጻራርነት ኣዝዩ እናነሃረ ምስ ከደ፣ እቶም ኣይሁዳውያንን ጽርኣውያንን ሰበ ስልጣናትን ብሓደ ኮይኖም ኣምባጋሮ ገይሮም ሓደጋ ክወድቅዎምን ሓሳረ መከራ ከጽግብዎምን ብዳርባ እምኒ ክቐትልዎምን ስለ እተላዕሉ፣ ነታ ከተማ ኢቆንዩም እትበሃል ሓዲጎም፣ ናብተን ኣብ ከባቢ ዝነበራ ከተማታት ሊቆንያን፣ ልስጥራን፣ ደርቤን ኣብ ከባቢአን ዝነበረት ሃገርን ኣቢሎም እዮም ኣምሊጦም። ቅዱስ ሉቃስ ነዚ ኸዘንትወልና ኸሎ፣ ካብኡ ከም ዝሃደሙ፣ ካብተን ከተማታት ከም ዝሃደሙ፣ ናብዘን ዝጠቐስናየን ሰለስተ ከተማታት ከኣ ከም ዝኸዱ፣ ኣብኡ ኸኣ ወንጌል ከም ዝሰበኹ ይነግረና። ኣብዚ ጥቕሲ እዚ ክንርኢ ከለና፣ ሃደሙ ዝብል ቃል ንርኢ። እዚ ሃደሙ ዝብል ቃል ሞት ፈሪሖም እናንበድበዱ ከም ዝሃደሙ ዘመልክት ቃል ኣይኮነን። ሃዲሞም ክብለና ከሎ ብፍርሃት ዝኣክል ነቲ ወንጌል ምንጋር ሓዲጎም ኣዝቢጦም ከም ዝኸዱ፣ ብፍርሃት ብምንቅጥቃጥ ከም ዝሃደሙ ዘርኢ ቃል ኣይኮነን። ጥበብ ተመልኦ ምዝላቕ፣ ጥበብ ተመልኦ ምግላል ከም ዝኾነ እምበር ሞት ፈሪሖም ከም ዝሃደሙ ኣይኮነን ዘርእየና። እቲ ምህዳሞም ብጥበብ ተመሪሖም ዝገበርዎ ነገር እዩ ዝነበረ። ኣብታ ከተማ ኢቆንዩም ብምጽንሖም ከፍርይዎ ዝኽእሉ ፍረ ከም ዘየሎ ስለ ዘረጋገጹ እዮም ነታ ከተማ ሓዲጎምዋ ክኸዱ ግዲ ዝኾኖም እምበር፣ ጃጅዮም ወይ ሞት ፈሪሖም ኣይኮኑን ዝሃደሙ ወይ ዘድሓርሓሩ። ወንጌል ሰቢኾም ከፍርይሉ ናብ ዝኽእሉ ካልእ ቦታ ክጓዓዙ ግድን እዩ ዝነበረ። በዚ ምኽንያት ድማ ንኢቆንዩም ሓዲጎም ናብተን ኣብ ከባቢ ዝነበራ ከተማታት ተጓዕዙ። ጎይታናን መድሓኒናን የሱስ ክርስቶስ ብስጋ ኣብዛ ምድሪ እዚኣ እናተመላለሰ ከሎ፣ ነቶም ደቀ መዛሙርቱ ከጠንቅቖም ከሎ፣ ነታ ዘይተቐበለቶም ከተማ ሓዲጎም ናብ ካልእ ከተማ ክኸዱ ምዒድዎም ነይሩ እዩ። እዚ ድማ ኣብ ወንጌል ማቴዎስ ምዕራፍ 10 ካብ ጥቕሲ 14 ጀሚርና፣ ከምኡውን ጥቕሲ 23 ክንርኢ ከለና፣ ጎይታ ኣብ ሓንቲ ከተማ እንተዘይተቐበለቶም፣ እታ ከተማ እቲ ህዝቢ እንተዘይተቐበሎም፣ ሓዲጎሞ ክኸዱ፣ ናብ ካልእ ከተማ ክኸዱ ኣዚዝዎም ከም ዝነበረ ኣብኡ ማቴዎስ ኣዘንትዩልና ኣሎ። ከምዚ ክብል፣ እንተዘይተቐበሉኹም ድማ፣ ወይስ ቃልኩም እንተዘይሰምዑ፣ ካብታ ቤት እቲኣ ወይ ካብታ ከተማ እቲኣ ወጺእኩም ተጎጋ ኣጋርኩም ንገፉ ኢሉ። እንደገና ኣብ ጥቕሲ 23፣ ካብ ሓንቲ ከተማ እንተሰጎጉኹም፣ ናብ ሓንቲ ካልእ ህደሙ። ወዲ ሰብ ክሳዕ ዝመጽእ፣ ከተማታት እስራኤል ከም ዘይትውድኡ፣ ብሓቂ ብሓቂ እብለኩም ኣለኹ ኢሉ፣ ጎይታ ኣቐዲሙ ካብ ሓደ ከተማ ናብ ሓደ ከተማ ክሃድሙ ነጊርዎም ነይሩ። እዞም ሃዋርያት እዚኦም ግን ፈሪሆም ኣይኮኑን፣ ክሳዕ ሞት እሙናት እዮም። ህይወቶም ንሞት ክህቡ፣ ህይወቶም ኣሓሊፎም ክህቡ ስለ ወንጌል ድልዋት እዮም ነይሮም። ጳውሎስ ከምኡ ኢሉ ኣሎ፣ ኣነሲ ንጎይታ ክሰብኮ ጥራይ ዘይኮንኩ፣ ሓሳረ መከራ ስሊኡ ክጸግብ፣ ስሊኡ እውን ክመውት ድልው እየ ኢሉ ኣብ ካልእ ክፍሊ ተዛሪቡ ኣሎ። ስለዚ ካብ ሓደ ከተማ ሃዲሞም ናብ ካልእ ከተማ ክሃድሙ ከለዉ ስትራቴጂካዊ፣ ነቲ ወንጌል ዝጥዕም፣ ካብ ሓደ ቦታ እታ ወንጌል ዘይተቐበለት ከተማ ገዲፎም ናብታ ካልእ ቦታ ኸይዶም ወንጌል ክሰብኩ፣ ወንጌል ከስፍሑ ፍቓድ ኣምላኽ ከም ዝኾነ ንሓዞ። እቲ ሃደሙ ዝብል ንወንጌል ንምስባኽ ፈሪሖም፣ እምነት ስለ ዘይብሎም፣ ኣብ ኣምላኽ ስለ ዘይተወከሉ ከም ዘይኮነ ከነቕልበሉ ይደሊ። ካብቶም ንወንጌል ዝነጸግዎን ብመሪር ጽልኢ ተላዒሎም ድማ ንሰበኽቲ ወንጌል ከጥፍኡ ዝደልዩ ፍርሃት ኣምላኽ ዘይብሎም ሰባት ግልል ክንብል ፍቓድ ኣምላኽ ምዃኑ ነቕልበሉ። ፍሉይ ዝኾነ ምርሒት መንፈስ ቅዱስ እንተ ዘይብልና፣ ብድፍረት ኣምላኽ ከድሕነኒ እዩ ኢልና ንርእስና ኣሕሊፍና ንሞት ኣሳጢሕና ክንህብ ጥበብ ኣይኮነን፣ ዕሽነት እዩ። ካብ ሓደ ወንጌል ዘሳድድ ከተማ ሓዲግካ ናብ ካልእ ከተማ ምኻድ እምነት ምጉዳል ወይ ኣብ ከኣልነት ኣምላኽ ዘይምእማን ኣይኮነን። ስለዚ ካብ ቅድም ኣትሒዙ ኣብቲ ዝጸበበሉ ጸበባ ዝበዝሓሉ ንወንጌል ዘይቅበሉ ተቃወምቲ ዝቃወምዎ ቦታ ወንጌል ሰቢኽካ ዘይቅበሉ ክኾኑ ከሎ መንፈስ ቅዱስ ምርሒት ሃሊካ ኣብኡ ክትመውት እንተ ደኣ ደልዩ ጎይታ ኣብኡ ትመውት፣ ተዘይኮነ ግን ናብ ካልእ ግልል ክትብል ክትሃድም ፍቓድ ኣምላኽ ከም ዝኾነ ክንሕዞ ይደሊ። ኣብ ቀዳማይ ክፍለ ዘመን ግብረ ሃዋርያት ክንርኢ ከለና፣ ኣብቲ ግብረ ሃዋርያት ከነጽንዕ ከሎና፣ ኣብቲ ቀዳማይ ክፋል ናይ ግብረ ሃዋርያት ክንርኢ ከለና ስደትን መከራን ሃዋርያት ንምስፋሕ ወንጌል ከመይ ከም ዝጠቐመ ይነግረና እዩ። ንኣብነት ኣብ ግብረ ሃዋርያት 8ይ ምዕራፍ ካብ ጥቕሲ 1 ክሳዕ ጥቕሲ 4 ዘሎ እንተረኣናዮ፣ ምቕታል ሰማእቲ እስጢፋኖስ ብዳርባ እምኒ፣ ወንጌል ካብ የሩሳሌም ሓሊፉ ናብተን ኣብ ከባቢ ዘለዋ ሃገራት፣ ኣብ ከተማ ሰማርያ፣ ኣብ ካልኦት ዓድታት እውን ክዝርጋሕ እቲ ስደት ከም ዝጠቐመ ኣዘንትዩልና ኣሎ። እቲ ቃል ተርኢናዮ ኣብ ጥቕሲ 1፣ ሳውል ድማ ንምቕታል ሰሚሩ ነበረ። በታ መዓልቲ እቲኣ ነታ ኣብ የሩሳሌም ዘላ ማሕበር ብርቱዕ ምስጓግ ኮነ። ብዘይ ሃዋርያት ከኣ ኩሎም ናብ ሃገር ይሁዳን ሰማርያን ተበተኑ። እግዚኣብሔር ዝፈርሁ ሰባት ድማ ንእስጢፋኖስ ቀበርዎ፣ ብርቱዕ ብኽያት እውን በኸይሉ። ሳውል ግና ነታ ማሕበር የጥፍኣ። ናብ ኣባይቲ እናኣተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ የእትዎም ነበረ ምስ በለ፣ ኣብ ጥቕሲ 4፣ እቶም እተበተኑ ግና ቃል ወንጌል እናነገሩ ዞሩ። ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም ይብለና። ስለዚ እቶም ተበተኑ ብምኽንያት መከራ፣ ብምኽንያት ስደት፣ ብምኽንያት ማእሰርትን መስጎግትን እታ ከተማ ሓዲጎም ናብ ካልእ ፋሕ ምስ በሉ፣ ኣብ ይሁዳን ሰማርያን ኣብተን ከባቢ ዘለዋ ቦታታት ምስ ከዱ፣ እናኸዱ ወንጌል ከም ዝነገሩ፣ ክወፁ ዘይሓሰቡ፣ ኣብታ ዘለዋ ቦታ ኮይኖም ኣምላኾም እናመስገኑ፣ ወንጌል እናሰምዑ፣ ቃል ኣምላኽ እናተማሃሩ፣ ንኣምላኽ እናመስገኑ ክነብሩ ዝሓስቡ ዝነበሩ፣ ስደት መጺኡ ግን ካብታ ዝነበርዋ ቦታ ወፂኦም ኣብ ካልእ ቦታ ኸይዶም ነቲ ወንጌል ክዝርግሕዎ፣ ንመንግስቲ ኣምላኽ ከስፍሕዋ ከም ዝኾነሎም፣ እቲ ስደት ከም ዝጠቐሞም ኣብዚ ተጻሒፉልና ኣሎ። ኣብ ግብረ ሃዋርያት ምዕራፍ 11 እንተርኢና እውን፣ እዞም ብምኽንያት እስጢፋኖስ፣ ሞት እስጢፋኖስ ፋሕ ዝበሉ ክሳዕ ኣንጾኪያ ናይ ሶርያ ኣብኡ ኸይዶም ወንጌል ከም ዝሰበኹ እዩ ዝነግረና። ኣብ ጥቕሲ 19 ምዕራፍ 11 ከምዚ ይብል፣ እቶም ብሰሪ እቲ ኣብ እስጢፋኖስ ዝበጽሐ መከራ እተበተኑ ግና ክሳዕ ፌንቄስን ቆጵሮስን ኣንጾኪያን ዞሩ። እቲ ቃል ከኣ ብዘይ ንኣይሁድ ንሓደ እኳ ኣይነግሩን ነበሩ። ሓያሎ ካባታቶም ግና ሰብ ቆጵሮስን ሰብ ቄረንን ነበሩ። እዚኣቶም ናብ ኣንጾኪያ ምስ መጹ፣ ወንጌል ጎይታና የሱስ ክርስቶስ እናሰበኹ ነቶም ጽርኣውያን እውን ነገርዎም። ኢድ እግዚኣብሔር ምሳታቶም ነበረት እሞ፣ ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ ይብለና። እቲ ስደት ከመይ ከም ዝጠቐመ፣ ክሳዕ ቆጵሮስ፣ ክሳዕ ቀሬኔን፣ ቀሬኔን ኖርዝ ኣፍሪቃ እዩ፣ ሊብያ፣ ክሳዕ ኣንጾኪያ ሶርያ፣ እቲ ወንጌል ብምኽንያት ስደት ኣብ ኩሉ ቦታ ከም ተሰብከ፣ ኢድ እግዚኣብሔር ከኣ ምስኦም ከም ዝነበረት፣ ብዙሕ ዝቑጽሮም ሰባት ከኣ ንወንጌል ከም ተኣዘዙ፣ ኣሚኖም ናብ ጎይታ ከም ዝመጹ፣ እቲ ወንጌል ከመይ ከም ዝሰፍሐ፣ እቲ ስደት ከመይ ከም ዝጠቐመ ይነግረና ኣሎ። ስለዚ ብምኽንያት መከራ ሃዋርያት ካብ ሓደ ከተማ ናብ ሓደ ከተማ ክኸዱ ከለዉ ፍቓድ ኣምላኽ እዩ ነይሩ። ካብ ሓደ ከተማ ሃዲሞም ናብ ካልእ ከተማ ከድሓርሕሩ ከለዉ ፍቓድ ኣምላኽ እዩ ነይሩ። ፈሪሖም፣ ሰንቢዶም፣ ጃጅዮም፣ ካብ ሞት ከምልጡ፣ ካብ መከራ ከምልጡ ኢሎም ብፍርሃት ከም ዘይኮነ ንሓዞ። ስለዚ መከራ ኣብ ዝበዝሓሉ ሱቕ ኢልካ መከራኻ ተቐበል፣ ተቐጥቀጥ፣ እንተ ደኣ ካብኡ ወጺእካ ኣማኒ ኮንካን ዝብል ቃል እንተ ሰሚዕና፣ ምስ ቃል ኣምላኽ ዘይሰማማዕ ምዃኑ ንሓዞ። ብተመሳሳሊ መገዲ ሕጂ ብዚ ንሪኦ ዘለና ስደት ባርናባስን ሳውልን እቶም ሃዋርያት ከኣ ንምስፋሕ ወንጌል ጠቒሙ እዩ። ከምቲ ኣብ ኢቆንዩም ብምሉእ ትብዓትን ሓይልን ቃል ጎይታ ዝነገሩ፣ ሕጂ ድማ ብምኽንያት ስደት ካብ ከተማ ኢቆንዩም ሃዲሞም ናብተን ኣብ ከባቢ ዝነበራ ከተማታት፣ ከተማ ሊቆኦንያ፣ ከተማ ልስጥራ፣ ከተማ ደርቤን ወዘተ ወንጌል ክርስቶስ ክሰብኩ በቕዑ፣ ነገሩ ወንጌል። እዘን ከተማታት እዚኣተን ሊቆኣንያን ልስጥራን ደርቤን ብዘመነን ኣዝየን ፍሉጣትን ዕሙራትን ወረዳታት እየን ነይረን። እዘን ወረዳታት እዚኣተን ድማ ገሊአን ካብተን ኣብ ትሕቲ ግዝኣት ሮማ ዝነበራ ኣብ ደቡብ ኣውራጃ ገላትያ ዝርከባ ዝነበራ ወረዳታት እየን። እዚአን ወረዳታት ገላትያ ተባሂለን ይጽውዓ። እታ ልስጥራ እትበሃል ወረዳ ካብ ኢቆኦንዩም፣ እታ ከተማ ኢቆኦንዩም ኣስታት 28.9 ኪሎ ሜትር ርሒቓ እትርከብ ዝነበረት ከተማ እያ። ኣብዛ ከተማ እዚኣ ኣዝዩ ዘደንቕ ነገር ኣሎ። ቅዱሳን ኣብታ ከተማ ኣብ መጽሓፍ ቅዱስ ተጻሒፎም ዘለዉ ደቂ ልስጥራ ኣለዉና። ንሳቶም ከኣ ሎኢስ ዓባዩ ንጢሞቴዎስ፣ ኤውኔቄ ኣዲኡ ንጢሞቴዎስ፣ ጢሞቴዎስ እውን ኣብዛ ከተማ እዚኣ ከም ዝነበሩ መጽሓፍ ቅዱስ፣ እዚኣቶም ፍሉጣት ዝኾኑ ናይ ሓድሽ ኪዳን ቅዱሳት ኣብ ልስጥራ ከተማ እዮም ነይሮም። ኣብ ግብረ ሃዋርያት ምዕራፍ 16 ካብ 1 ክሳዕ 2 እንተንቢብና፣ ናብ ደርቤን ናብ ልስጥራን ድማ መጸ። ኣብቲ ሳልሳይ ጉዕዝኡ፣ ኣብቲ ካልኣይ ጉዕዝኡ ናይ ሃዋርያ ጳውሎስ ምስ ሲላስ ዝነበሮ ግዜ ማለት እዩ። ናብ ደርቤን ናብ ልስጥራ ድማ መጸ። እንሆ ኸኣ ጢሞቴዎስ ዝበሃል ወደ መዝሙር፣ ወዲ ሓንቲ ኣማኒት ኣይሁዳዊት ሰበይቲ፣ ኣቦኡ ግና ጽርኣዊ ኣብኡ ነበረ። ንኡ እቶም ኣብ ልስጥራን ኣብ ኢቆንዩምን ዘለዉ ኣሕዋት ጽቡቕ መስኪሮምሉ ነበሩ። እዞም ኣብ ልስጥራን ኣብ ኢቆንዩምን ዘለዉ ኣሕዋት መዓስ ዝደሓኑ እዮም? መዓስ ዝበቖሉ እዮም? መዓስ እዮም ኣመንቲ ኮይኖም እንተኢልና ሓቲትና፣ ኣብቲ ቀዳማይ ጉዕዞ በርናባስን ሳውልን ኣብዚ ከተማ እዚ ኣትዮም ሃዲሞም፣ ካብ ኢቆንዩም ሃዲሞም ኣብዚ ምስ መጹ፣ ኣብ ሊቆኣንያን ኣብ ልስጥራን ኣብ ደርቤን ምስ መጹ፣ ወንጌል ምስ ሰበኹ ብዙሓት ኣሚኖም እዮም። ድሕሪኡ ተመሊሶም ናብ ኣንጾኪያ ናይ ሶርያ ከይዶም፣ ኣብታ ዝለኣኸቶም ቤተ ክርስቲያን ከይዶም። ኣብ ካልኣይ መገዶም ክመጹ ከለዉ ግን፣ በቲ ቀዳማይ ኣገልግሎቶም ብዙሓት ተለዊጦም። ጢሞቴዎስ እውን ሽዑ ኣብቲ እዋንቲ ሎኢስ ዓባዩ፣ ኤውኔቄ እውን ኣዲኡ፣ ኣቐዲሙ በቲ ቀዳማይ ጉዕዞ ሃዋርያ ጳውሎስ ወንጌል ዝበጽሖም ሰባት ምዃኑ ክንርዳእ ንኽእል ኢና። ኣብቲ ካልኣይ ጉዕዞኡ ግና ደቂ መዛሙርቲ ኮይኖም፣ ፍሉይ ዝኾነ ጸጋ ዘለዎ፣ ምስክር ዘለዎ ኮይኑ እዩ ጢሞቴዎስ ረኺብዎ ማለት እዩ። ኣብ ምዕራፍ 16 ምስ ከድና፣ ሕጂ 14 ምዕራፍ ኢና ነጽንዕ ዘለና። ኣብ 16 ምዕራፍ ምስ ከድና ግና፣ ጢሞቴዎስ ፍሉይ ዝኾነ ወደ መዝሙር ተባሂሉ ንኣገልግሎት ካብታ እዋን እቲኣ ጳውሎስ ሒዝዎ ምስኡ ከም ዝኸደ ኢና ንርኢ ማለት እዩ። ስለዚ ብዛ ከተማ እዚኣ እዞም ቅዱሳን እዚኣቶም ሰለስቲኦም ተጠቒሶም ዘለዉ ነይሮም። ኣብ ካልኣይ ጢሞቴዎስ ምዕራፍ 1 ጥቕሲ 5 እውን ንሪኦ ኢና። ንጢሞቴዎስ ክዛረቦ ከሎ፣ እታ ኣባኻ ዘላ ልግሚ ዘይብላ ቅድም ኣብ ሎይስ ዓባይካ ኣብ ኦውነቄ ኣዴኻ እውን ዝሓደረት እምነት እናዘከርኩ፣ ኣባኻ ድማ ከም ዘላ ተረዲኤ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክምለስሲ ክርእየካ እናነፈቕኩ፣ ብጸሎተይ ለይትን መዓልትን ከየብኮርኩ እናዘከርኩኻ፣ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ ኣመስግኖ ኣለኹ ኢሉ ንጢሞቴዎስ ኣብቲ ዝጸሓፈሉ ደብዳቤ፣ ድሕሪ ክንደይ ዓመታት ማለት እዩ። እዚ ካልኣይ ጢሞቴዎስ ክጽሕፍ ከሎ ሃዋርያ ጳውሎስ ኣብ መንጎ ሞትን ህይወትን እዩ ነይሩ። እዚ ናይ መወዳእታ ኣገልግሎቱ ዝዛዘመሉ ግዜ ነይሮ። ብጣዕሚ ተለዓዒሉ፣ ነዲዱ ንኹሎም ክርስትያናት ይቐትሎም ስለ ዝነበረ፣ እዛ ካልኣይቲ ጢሞቴዎስ ክጽሕፍ ከሎ ሃዋርያ ጳውሎስ ኣብ መንጎ ሞትን ህይወትን ኮይኑ ናይ መወዳእታ ለበዋ ነቲ ዘፍቅሮ ወዱ ጢሞቴዎስ ክጽሕፎ ከሎ ዝጸሓፎ እዩ ማለት እዩ። ስለዚ ሎኢስን ኤውነቄን ጢሞቴዎስን ኣብ ልስጥራ ትበሃል ዓዲ ከም ዝነበሩ፣ በቲ ቀዳማይ ጉዕዞ ኣገልግሎት ሃዋርያ ጳውሎስን በርናባስን ከኣ ወንጌል ከም ዝሰምዑ ነቕልበሉ። እታ ደርቤ እትበሃል ከተማ ኣብ ደቡባዊ ምብራቕ ልስጥራ እትርከብ ድማ ኣስታት 40 ማይል ወይ ከኣ 64 ኪሎ ሜትር ርሒቓ እትርከብ ከተማ እያ። ኣብዘን ከተማታት እዚኣተን እንተ ደኣ ርኢና ኣስተውዒልና፣ ክሳዕ ኣብ ኣንጾክያ ናይ ጲስድያ ዝመጹ ኣብ ዘዝኣተውዎ ከተማ ቤት መቕደስ ናይ ኣይሁድ ነይሩ እዩ። ኣብዘን ከተማታት እዚኣተን ግና ቤት መቕደስ ከም ዝነበረ ኣይነግረናን እዩ ቅዱስ ሉቃስ። ምኽንያቱ ድማ፣ እቶም ኣብተን ከተማታት ደቡብ ገላትያ ዝነበሩ ኣይሁዳውያን ብቑጽሪ ኣዝዮም ውሑዳት ስለ ዝነበሩ፣ ፍሉጥ ዝኾነ መእከቢ ቤት ጸሎት ኣይነበሮምን። በዚ ምኽንያት ድማ ጳውሎስን በርናባስን ኩሉ ግዜ ምስ መጹ ብሓንቲ ከተማ ወንጌል ክሰብኩ ክጅምሩ ከለዉ፣ ኣብ ቤት መቕደስ ከይዶም ንኣይሁዳውያን እዮም ወንጌል ክሰብኩሎም ዝጅምሩ። ምኽንያቱ ንኣይሁዳውያን ምስባኽ እንተዘይጀሚሮም፣ እሞ እቲ ስብከት ወንጌል ብኣህዛብ ተጀሚሮሞ፣ ኣይሁዳውያን ፈጺሞም ማዕጾኦም ከም ዝዓጽዉ ነቲ ወንጌል ፍሉጥ እዩ። ኣብ መንጎ ኣህዛብን ኣብ መንጎ ኣይሁዳውያንን ፍጹም ዝኾነ ከም ርኹሳት ዝቖጽርዎም ስለ ዝነበሩ፣ እቶም ኣይሁዳውያን ነቶም ኣህዛብ ወንጌል ተቐቢሎም እንተተመሊሶም ፈጺሞም ክጸልእዎምን ርኹሳት ገይሮም ክርእይዎምን እምበር ንወንጌል ክሰምዑ ዕድል ኣይረኽቡን እዮም። ጳውሎስ፣ እቶም ሃዋርያት ኩሎም ድማ እዚ ስለ ዝተረድኡ፣ ቅድም ወንጌል ንኣይሁዳዊ እዮም ዝነግርዎ ነይሮም፣ ደሓር ከኣ ንጽርኣዊ። ቅድም ነቶም ኣይሁዳውያን፣ ደሓር ከኣ ነቶም ኣህዛብ እዮም ወንጌል ዝነግርዎም ዝነበሩ። ኣብዘን ሕጂ ዝጠቐስናየን ከተማታት ግና ቤት መቕደስ ስለ ዘይነበረ፣ ኣብ ቤት መቕደስ ከይዶም ወንጌል ክሰብኩ ቦታ ኣይነበሮምን። ስለዚ ከይዶም ኣብ ኣደባባይ፣ ኣብ ዕዳጋታት እናኸዱ እዮም ነቲ ወንጌል ሰቢኾሞ። ጳውሎስን በርናባስን ኣብ ኣደባባይ እተን ከተማታት ወጺኦም እዮም ወንጌል መንግስቲ ኣምላኽ ዝሰበኹ። ባርናባስን ጳውሎስን ኣብዘን ወረዳታት እዚኣተን መጺኦም ወንጌል መንግስቲ ኣምላኽ ምስ ሰበኹ ድማ ሰለስተ ዓበይቲ ነገራት እዮም ተኸሲቶም። ሰለስተ ዓበይቲ ነገራት ኣብ ኣደባባይ ወጺኦም ክሰብኩ ከለዉ፣ ቀዳማይ ክስተት፣ ሓደ ተዛዊሩ ዘይፈልጥ ምግዱር ሰብኣይ ብተኣምራት ከም እተፈወሰ ንርኢ። እቲ ካልኣይ ክስተት ድማ፣ ካህን ናይ ድያ ዝተባህለ ኣምላኽ፣ ጣዖት ኣምላኽ፣ ምስቲ ህዝቢ ኮይኑ ንሃዋርያት መስዋእቲ ክስዋኣሎም ከም እተሃንደደ ንርኢ። እቲ ሳልሳይ ክስተት ከኣ ንጳውሎስ ብዳርባ እምኒ ከም ዝቐጥቀጥዎ ድማ ኣብኡ ንርኢ። ነዚ ነገርዚ ቅዱስ ሉቃስ ከምዚ ዝስዕብ ገይሩ ኣዘንትዩልና ኣሎ። ካብ ጥቕሲ 8 ጀሚሩ ክንሪኦ ኢና። ካብዚ ንደሓር ንሪኦ ትሕትና ሃዋርያት እዩ። ትሕትና ሃዋርያት ማዕረ ክንደይ ሃምብል ከም ዝነበሩ፣ ትሑታት ከም ዝነበሩ እዩ ዝነግረና። እዚ ቃል እዚ እቲ ቀንዲ መልእኽቱ ትሕትና ሃዋርያት እዩ። እቲ ሉቃስ ዘዘንተዎ ምእንቲ ክንሪኦ፣ እንታይ ኢሉ ከም ዝነገረና እቲ ዛንታ ምእንቲ ክንሪኦ፣ ካብ ጥቕሲ 8 ጀሚረ ክሳዕ ጥቕሲ 18 ዘሎ ከንብቦ እየ። ሓደ ሰብኣይ ኣእጋሩ ዝሞተ፣ ካብ ከርሲ ኣዲኡ ጀሚሩ ዝማህመነ፣ ተዛዊሩ እኳ ዘይፈልጥ፣ ኣብ ልስጥራ ተቐሚጡ ነበረ። ንሱ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ተኲሩ ጠመቶ፣ ክሓዊ እምነት ከም ዘላቶ ምስ ረኣየ፣ ድምጹ ዓው ኣቢሉ፣ "ትኽ ኢልካ በእጋርካ ደው በል" በሎ። ብድድ ኢሉ ኸዓ ተዛወረ። ሽዑ እቶም ህዝቢ ጳውሎስ ዝገበሮ ምስ ረኣዩ፣ ድምፆም ዓው ኣቢሎም ብዘረባ ሊቆኣንያ፣ "ኣማልኽቲ ብኣርኣያ ሰብ ናባና ወሪዶም" በሉ። ንባርናባስ ድያ፣ እዚ ድያ ዝበሃል ካልኣይ ሽሙ ዙስ ይበሃል። ዙስ ወይ ድያ ኣማልኽቲ ግሪኽ፣ ካብቶም ኣማልኽቲ ግሪኽ እቲ ዝዓበየ ኣምላኽ፣ ኣምላኽ ድያ እዩ ወይ ዙስ ተባሂሉ ዝጽዋዕ እዩ። ስለዚ ንባርናባስ ድያ በልዎ፣ ንጳውሎስ ድማ መራሒ ዘረባ ስለ ዝነበረ፣ ስለ ዝኾነ ሄርሜስ በልዎ። እዚ ሄርሜስ ቃል ግሪኽ እዩ። ሄርሜስ ዝበሃል ኣምላኽ ከዓ ነይርዎም እዩ። ስለዚ ድያን ሄርሜስን ተባሂሎም። ካህን እቲ ኣብ መንጽር ከተማ ዝነበረ መቕደስ ድያ ድማ ኣብዑርን ኣኽሊላት ዕምባባን ናብቲ ደጌታት ኣምጺኡ ምስቶም ሰብ ኮይኑ ክስዋኣሎም ደለየ። ግናኸ ጳውሎስን በርናባስን እቶም ሃዋርያት እዚ ምስ ሰምዑ ክዳውንቶም ቀደዱ፣ እናጨደሩ ኸዓ ናብቶም ህዝቢ ጎየዩ እናበሉ፣ "ኣቱም ሰብ፣ ንምንታይ እዚ ነገር እዚ ትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ካብዚ ከንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘለዉ ኩሎምን ዝፈጠረ ህያው ኣምላኽ ክትምለሱ ነበስረኩም ኣሎና። ንሱ ብዝሓለፈ ወለዶ ንኹሎም ኣህዛብ መመገዶም ክኸዱ ሓደጎም። ምስናይ እዚ ኸዓ ጽቡቕ እናገበረ ካብ ሰማይ ዘናምን ዘመን ፍርያትን እናሃበኩም ንልብኹም እውን ብመብልዕን ሓጎስን እናጽገበ ርእሱ ብዘይ ምስክር ኣይሓደገን።" እዚ ኢሎም ከኣ ከይስውኡሎም ነቶም ህዝቢ ብሓይለ ገደል ከልከልዎም ኢሉ ሉቃስ ይዘንትወልና። እዚ ሕጡብ ጽሑፍ እዚ ቅርብ ኢልና እንተረኣናዮ፣ ሃዋርያት ጳውሎስን በርናባስን ኣብ ልስጥራ ኣብ ብዙሕ ህዝቢ ዝርከበሉ ዕዳጋ ወፂኦም ወንጌል መንግስቲ ኣምላኽ ከም ዝሰበኹ እዩ ዘዘንትወልና። ብዙሓት ሰባት ይሰምዕዎ ከም ዝነበሩ ድማ ኣመት ሂቡና ኣሎ። ኣብ ማእከል እቲ ህዝቢ ግና ሓደ ሰብኣይ ኣእጋሩ ዝሞተ፣ ካብ ከርሲ ኣዲኡ ጀሚሩ ዝማህመነ፣ ተዛዊሩ ኸዓ ዘይፈልጥ ከም ዝነበረ የፍልጠና። ቅዱስ ሉቃስ ኩነታት እቲ ምግዱር ሰብኣይ ክገልጽ ከሎ ሰለስተ ገለጽቲ ዝኾኑ ሓረጋት ተጠቒሙ ኣሎ። ንሳቶም ድማ ቀዳማይ ኣእጋሩ ዝሞተ ኢሉ። እዚ ገላጺ ቃል እዚ ካልኣይ ከዓ ኩነታት ናይቲ ሰብ ዝገልጽ እዩ። ካብ ከርሲ ኣዲኡ ጀሚሩ ዝማህመነ። ሳልሳይ ከዓ ተዛዊሩ ከዓ ዘይፈልጥ ይብለና። እዘን ሰለስተ ገለጽቲ ቃላት እዚኣተን ኩነታት እቲ ሰብኣይ ኣዝዩ፣ ኣዝዩ ተስፋ ዘቑርጽ ከም ዝነበረ ዝሕብራ ቃላት እየን። ደጋጊሙ ብምንጋሩ ሰለስተ መገዲ ገይሩ ኩነታት ናይቲ ሰብኣይ ክገልጽ ምፍታኑ ሉቃስ ማዕረ ክንደይ ተስፋ ዘቑርጽ ኩነታት እቲ ሰብኣይ ዝነበሮ ኩነታት ኣዝዩ፣ ኣዝዩ ተስፋ ዘቑርጽ፣ ምስኪንን ድኻን ጽግዕተኛን፣ ንርእሱ ክሕግዝ ዘይክእል፣ ኣብ ጸልማት ዝኾነ ናብራ ዝነብር ሰብኣይ ከም ዝነበረ ከፍልጠና ደልዩ እዩ። እቲ ህዝቢ እታ ከተማ ድማ በቲ ዝነበሮ ስንክልና ኣጸቢቑ ዝፈልጦ ዝነበረ ሰብ እዩ፣ ዝፍለጥ ዝነበረ ሰብ እዩ። እቲ ህዝቢ ነዚ ሰብኣይ እዚ ክፈልጦ ከሎ ብሓደ ሰብኣይ ኣይኮነን ዝፈልጦ፣ ብሓደ ጽቡቕ ነገር ብዘለዎ ኣይኮነን ዝፈልጦ፣ ተስፋ ብዘቑርጽ። እቲ ሓንካስ ሰብኣይ፣ እቲ ኣካላቱ ዝማህመነ ሰብኣይ፣ እቲ ፈጺሙ ተዛዊሩ ዘይፈልጥ ሰብኣይ፣ እቲ ካብ ከርሲ ኣዲኡ ኣትሒዙ ሕሙም ዝኾነ ሰብኣይ እናተባህለ ኣብቲ ከተማ ብምሉኡ ዝፍለጥ ዝነበረ ሰብኣይ እዩ። ብኻልእ ባህለት ክንሪኦ ከለና፣ እዚ ሰብኣይ እዚ ኣብ ከተማ ልስጥራ ብሽግሩ ኣጸቢቑ ዝፍለጥ ሰብኣይ እዩ ዝነበረ። እዚ ኣብ ዕዳጋ ዝነበረ ኮፍ ኢሉ ዝነበረ ምግዱር ሰብኣይ እዚ ብቐጻሊ ሃዋርያ ጳውሎስ ኣብ ኣደባባይ ናይታ ከተማ ክሰብኽ ከሎ ብምቕላብ እዩ ዝሰምዖ ዝነበረ። ክሰምዕ፣ ክሰምዕ ከኣ ነቲ ቃል እናሰምዖ፣ እናሰምዖ ምስ ከደ ኸኣ ኣብ ልቡ እምነት ሓደሮ፣ እምነት ረኸበ፣ ኣመነ። ካብቲ ዝሰምዖ ቃል እምነት ካብ ምስማዕ እያ። ምስማዕ ከኣ ብቓል ኣምላኽ እዩ። ካብቲ ጳውሎስ ዝሰብኮ ዝነበረ ቃል እናሰምዐ፣ እናሰምዐ እምነት ኣብ ልቡ ተወልደት። እምነት ኣብ ልቡ ሓደሮ። ሓደ መዓልቲ ግና ሃዋርያ ጳውሎስ ዓይኑ ናብኡ ኣቕኒዑ ክምልከቶ ከሎ፣ በቲ ምግላጽ መንፈስ ዝኾነ ቃል ፍልጠትን ምልላይ መናፍስትን ተደጊፉ ክሓዊ እምነት ከም ዘላቶ ፈለጠ። ስለዚ ሃዋርያ ጳውሎስ ክጥምቶ ከሎ ብስጋዊ ዓይኑ ይጥምቶ ነይሩ። ምግላጽ መንፈስ ኣብ ጳውሎስ መጺኡ ግና ከምቲ ኣብ ቀዳማይ ቆሮንቶስ ምዕራፍ 12 ተጻሒፉ ዘሎ እቲ ምግላጻት መንፈስ፣ እቲ ህያባት መንፈስ ቅዱስ ኣብ ጳውሎስ ኣብዚ ክዓዪ ከሎ ንሪኦ። ምልላይ መናፍስትን ምግላጽ መንፈስ፣ ምፍላጥን ምልላይ መናፍስትን ቃል ፍልጠትን ንጳውሎስ መጺኡ ብዛዕባ እዚ ሰብ እዚ ብመንፈስ ቅዱስ ተገሊጹሉ። እዚ ምግዱር ሰብኣይ ነቲ ቃል ኣምላኽ ሰሚዑስ ንምሕዋይ እምነት ከም ዘላቶ ብመንፈስ ቅዱስ ተረድአ። እዚ ምስ ተረድአ ኸኣ ምሕዋይ እቲ ምግዱር ሰብኣይ ከኣ ኣብ ርእሲኡ ንምስፋሕ ወንጌል ከም ዝጠቅም፣ ኣዝዩ ጠቓሚ ከም ዝኾነ ሃዋርያ ጳውሎስ ኣስተውዓለ እሞ፣ በዚ ምኽንያት እዚ ኸኣ እዩ ድምፁ ዓው ኣቢሉ ነቲ ምግዱር ሰብኣይ "ትኽ ኢልካ በእጋርካ ደው በል" ዝበሎ። እዚ ምስ በለ፣ እቲ ዝማህመነ ካብ ከርሲ ኣዲኡ ኣትሒዙ ተዛዊሩ ዘይፈልጥ ምግዱር ሰብኣይ ብድድ ኢሉ በእጋሩ ከም እተዛወረ እቲ ቃል ኣምላኽ ይነግረና። ብጣዕሚ ብዘደንቕ ቅልጡፍ ብዝኾነ መገዲ ከም ቅጽበት ዓይኒ እዩ ኣምላኽ ነዚ ኣእጋሩ ዝሞተ፣ ካብ ከርሲ ኣዲኡ ጀሚሩ ኸኣ ዝማህመነ፣ ተዛዊሩ ኸኣ ዘይፈልጥ ሰብኣይ ዘሕወዮ። ሓይሊ ኣምላኽ ብኣካላት እቲ ዝማህመነ ሰብኣይ ሓሊፉ ንኹሉ ሕማሙን ድንስንኡን ካብ ሰውነቱ ኣወጊዱ ሓድሽ ፍጥረት፣ ሓድሽ ህይወት ክህቦ ከሎ ንርኢ። ሓይሊ ኣምላኽ ከም ብሓድሽ እዩ ነዚ ሰብ እዚ ፈጢርዎ። ካልኣይ ዕድል ሂብዎ፣ ካልኣይ ህይወት ሂብዎ። ሕጂ እውን እንተኾነ ሓይሊ ኣምላኽ፣ ጸጋ ኣምላኽ ክገብር፣ ከድሕን፣ ዘገርም ነገር ክገብር ኣይተለወጠን። ኣሎ፣ ይዓዪ እዩ። ዘገርም ነገር ሕጂ እውን ኣብዚ 21 ክፍለ ዘመን ሓይሊ ኣምላኽ ንምድሓን ኣይተለወጠን። ሓይሊ ኣምላኽ ከም ቀደሙ፣ ከምቲ ቀደም ኣቦታት ዝፈልጥዎ፣ ከምቲ እቶም ቅዱሳን ዝፈልጥዎ፣ ከምቲ እቶም ሃዋርያት ዝፈልጥዎ፣ ከምቲ እቶም ነቢያት ዝፈልጥዎ ሓይሊ ኣምላኽ ኣይተለወጠን። እግዚኣብሔር ኣምላኽ ኣይልወጥን እዩ። ንሱ ካብ ዘለኣለም ንዘለኣለም ዝነብር ዘይልወጥ ኣምላኽ እዩ። ሓደ ካብቲ ባህርያቱ ናይ ኣምላኽ፣ ኣምላኽ ኣይልወጥን እዩ። ኢሚተብል እዩ። ኢሚተብል እዩ። ኢሚተቢሊቲ፣ ዘይልወጥ፣ ዘይመሓየሽ፣ ዘይምዕብል፣ ዘይቀያየር፣ ኩሉ ግዜ ፍጹም ዝኾነ ኣምላኽ፣ ሓይሉ ዘይጎድል፣ ሓይሉ ዘይደክም፣ ምሕረቱ ዘይጎድል፣ ምሕረቱ ዘይደክም፣ ጸግኡ ዘይጎድል፣ ጸግኡ ዘይደክም ብሩኽ ኣምላኽ፣ ዓቢ ኣምላኽ፣ ሕጂ እውን ኣይተለወጠን። ነዚ ምግዱር ሰብኣይ፣ ነዚ ተስፋ ዝቖረጸ ሰብኣይ፣ ነዚ ተስፋ ዘይነበሮ ኣካላቱ ዝማህመነ ሰብኣይ፣ ካብ ከርሲ ኣዲኡ ኣትሒዙ ተዛዊሩ ዘይፈልጥ ምግዱር ሰብኣይ፣ ድኻ ሰብኣይ፣ ዘደንግጽ ሰብኣይ፣ ሓይሉ ኣብኡ ወሪዱ ከም ብሓድሽ ከም ዝሰርሖን ከም ዝለወጦን፣ ትንፋስ ከም ዝሃቦን፣ ህይወት ከም ዝሃቦን፣ ሕጂ እውን ጎይታ ኣይተለወጠን። እግዚኣብሔር ኣይተለወጠን። ሕጂ እውን ንህይወትና ከድሕን፣ ንኹነታትና ክቕይር፣ እግዚኣብሔር ኣምላኽ ሓይሉ ዘይጎድል ኮይኑ ምሳና ኣብዚ ዘመን እዚ እውን ኣሎ። ክብሪ ንኣምላኽ ይኹን። ሕጂ እውን ክንርኢ ከለና፣ ናይ ዘለኣለም ህይወት ክንረክብ ከለና፣ ንጎይታና የሱስ ክርስቶስ ክንኣምኖ ከለና፣ ከም ብሓድሽ እንውለድ ብሓይሊ ኣምላኽ እዩ። ሓይሊ ኣምላኽ እዩ ከም ብሓድሽ፣ ሓድሽ ፍጥረት ዝገብረና፣ ውሉድ ኣምላኽ ዝገብረና፣ ካብ ሓጢኣትና ሓጺቡ ዘጽርየና ናይ ኣምላኽ ጸጋ፣ ናይ ኣምላኽ ሓይሊ ሕጂ እውን ከይተለወጠ ዝዓዪ ዘሎ፣ ኣብ ኩሎም እቶም ዝኣምንዎ ዝዓዪ ዘሎ ሓይሊ፣ ዘይልወጥ ሓይሊ፣ ከምቲ ኣባኻትኩም ዝገብሮ ዘሎ ሓይሊ ኢሉ ኣሎ ሃዋርያ ጳውሎስ ኣብ ኤፌሶን። ናይ ምልዋጥ ሓይሊ፣ ከም ብሓድሽ ናይ ምፍጣር ሓይሊ፣ ህይወት ናይ ምሃብ ሓይሊ፣ ሓይሊ ኣምላኽ ሕጂ እውን ኣብ ማሕበሩ ይሰርሕ ኣሎ። ኣብቶም ዝኣመንዎ ይሰርሕ ኣሎ። ንምድሓን ሰባት ይሰርሕ ኣሎ። ንምልዋጥ ነፍሳት ይሰርሕ ኣሎ። ንምፍዋስ ኣካል ስጋ ይሰርሕ ኣሎ። እግዚኣብሔር ህያው እዩ። ኣምላኽና ህያው እዩ፣ ኣይተለወጠን። ግብሩ ይገብር ኣሎ፣ ተኣምራት ይገብር ኣሎ። ሕጂ እውን እንተኾነ እግዚኣብሔር ኣምላኽና ኣይተለወጠን። ቃል ኣምላኽ ንምጥዓይ ዝምግዱር ሰብኣይ ዝዓየየ ሓይሊ ኣምላኽ ዘለኣለማዊ እዩ። ሕጂ እውን ኣብዚ ዘመን እዚ ይዓይ፣ ኣይተለወጠን። ኣምላኽ ኣይተለወጠን። ሓደ ካብቲ ባህርያት ኣምላኽ፣ ኣምላኽ ኣይልወጥን እዩ ዝብል እዩ። ኣምላኽ ኣይልወጥን እዩ። ሕጂ እውን እንተኾነ ከምቲ ቅድሚ 2000 ዓመት ዝገበሮ፣ ኣብቶም ንጎይታና የሱስ ዝኣምንዎን ጎይታ ህይወቶም ገይሮም ዝቕበልዎን ንፍቓዱ ክገብሩ ህይወቶም ዝህቡን ሰባት ሓይሊ ኣምላኽ ይዓዪ ኣሎ። እቲ ሓይሊ ኣምላኽ ሕጂ እውን እንተኾነ ተኣምራት ክገብር፣ ቅጽበታዊ ዝኾነ ተኣምራት ክገብር ይኽእል እዩ። እግዚኣብሔር ኣይልወጥን እዩ። መንፈሳውን ነፍሳውን ስጋውን ምሕዋይን ምጥዓይን ክገብር ይኽእል እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ፣ ኣይተለወጠን። ሃዋርያ ጳውሎስ ብዛዕባ ሓይሊ ኣምላኽ ክዛረብ ከሎ፣ ኣብቲ ንቅዱሳን ፊልጲ ዝጸሓፎ መልእኽቱ፣ ብዛዕባ እቲ ማእለያ ዘይብሉ ሓይሊ ኣምላኽ ከምዚ ክብል ተዛሪቡ ኣሎ። ግናኸ ከምቲ ኣባና ዝገብር ሓይሊ፣ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ ኣምላኽ እዩ ኢሉ ኣሎ። እቲ ሓይሉ ከምቲ ኣባና ዝገብር ሓይሊ፣ ሓይሊ መንፈስ ቅዱስ ንምልዋጥና ዝሰርሐ ሓይሊ፣ ከም ብሓድሽ ንኽንውለድ ዝገበረና ሓይሊ፣ ሕጂ እውን ክንልምን ከለና፣ ክንጽሊ ከለና፣ ካብ ኣምላኽ ንደልዮ፣ ካብቲ ንሕና ንልምኖን ካብቲ ንሕና ንሓስቦን ካብቲ ንሕና ንግምቶን ንላዕሊ ብሓይሉ ገይሩ ክገብር ክእለት ከም ዘለዎ ይነግር ኣሎ። ቃል ኣምላኽ ከኣ ሓቂ እዩ። ክብሪ ንኣምላኽ ይኹን። ኣብቲ ሒዝናዮ ዘለና ታሪኽ እንተተመለስና፣ ኣምላኽ ብኢድ ሃዋርያ ጳውሎስ ዘገርም ተኣምራትን ፈውስን ምስ ገበረ፣ ማለት እቲ ካብ ከርሲ ኣዲኡ ኣትሒዙ ዝማህመነን ተዛዊሩ ዘይፈልጥ ምግዱር ሰብኣይ ብድድ ኢሉ ክዛወር ምስ ጀመረ፣ እቶም ኣብ ከባቢኡ ዝነበሩ እኩባት ሰባት እዚ ምስ ረኣዩ፣ ሃዋርያት ዘይተጸበይዎ እንታይ ከም ዝኾነ ሉቃስ ኣዘንቲልና ኣሎ። በቲ ተኣምራት፣ በቲ ምፍዋስ፣ ሃዋርያ ጳውሎስ ዝተጸበዮ እዚ ሰብኣይ እዚ እንተ ደኣ ሓውዩ፣ ወንጌል መንግስቲ ኣምላኽ ኣብዛ ከተማ ዕልቕልቕ ክብል እዩ፣ ብዙሓት ሰባት ከኣ ናብ እምነት ክመጹ እዮም ኢሉ እናተጸበዮ ከሎ፣ ዘይተጸበዮ ግና እቶም ህዝቢ ድምጾም ዓው ኣቢሎም ብዘረባ ሊቆኣንያ፣ ኣማልኽቲ ብኣርኣያ ሰብ ናባና ወሪዶም እዮም ኢሎም። ንጳውሎስን ንበርናባስንሲ ኣማልኽቲ ከም ዝኾኑ፣ ናይ ሰብ ስጋ ለቢሶም ኢንካርኔት ኮይኖም ኣማልኽቲ ከም ዝመጽዎም እዮም ሓሲቦም። ዘይተጸበይዎ ድንገተኛ ነገር እዩ ኮይንዎም ንሃዋርያት። እዚ ክብሉ ዝገበሮም እቶም ህዝቢ ምኽንያት ነይርዎም እዩ። ብዛዕባ እምነት ሊቆናኣውያን ሓደ ሮማዊ ተቐናይ ኦቪድ ዝተባህለ ሰብኣይ ብዛዕባ እምነቶም ከዘንቲ ከሎ ከምዚ ይብል። ካብ ዕለታት ሓደ መዓልቲ ክልተ ኣማልኽቲ ግሪኽ፣ ዲያን ዙስን፣ ዙስ ዝበሃል ወይ ዲያ ሄርሜስ ዝተባህሉ ክልተ ኣማልኽቲ ብኣርኣያ ሰብ ክበጽሕዎም ናብ ሊቆኣንያ መጺኦም ነበሩ ይብል። እቲ ህዝቢ ሊቆኣንያ ግና ነቶም ብኣርኣያ ሰብ ዝመጽዎም ኣማልኽቲ እንቋዕ ደሓን መጻእኩም ኢሉ ኣይተቐበሎምን። ከስተናግዶም እውን ነቶም ፍቓደኛ ኣይነበረን። ካብቲ ማእከል ህዝቢ ሊቆኣንያ ግና ክልተ ሰባት፣ ፊሊሞንን ብዩሲስን ዝተባህሉ ሰብኣይን ሰበይትን፣ ነቶም ኣማልኽቲ ንድያን ንሄርሜነስን ኣብ ገዝኦም ብጽቡቕ ተቐቢሎም ኣአንገድዎም ይብል። ድሕሪ እዚ እቶም ኣማልኽቲ ድያን ሄርሜስን በቶም ዘይተቐበልዎም ህዝቢ ሊቆኣንያ ስለ ዘይተሓጎሱ፣ ነታ ከተማ ብማይን ብውሕጅን ብምጥልቕላቕ ቀጽዕዎም። ብዙሓት ድማ ብሰሪ እቲ ማይን ውሕጅን መከራ ረኸቡ፣ ገሊኣቶም እውን ሞቱ ይብል። ነቶም ዝተቐበልዎም ሰብኣይን ሰበይትን ንፊልሞንን ንብዩሲስን ግና ነሓፍዎም። ንመሬቶም ድማ ብዙሕ ፍረ ከም ዝፈሪ ገበሩሎም ኢሉ ኦቪድ እቲ ሮማዊ ተራኺ የዘንቱ። እዚ ታሪኽ እዚ ኣብ ልቢ እቶም ሰብ እታ ከተማ ነበረ። ኩሉ ግዜ ዝሰምዕዎ ዛንታ እዩ ዝነበረ። እቲ ቅድም ኣቦታቶም ዝገበርዎ ጌጋ ከይደግሙ ክብሉ ኸዓ ቀልጢፎም ንጳውሎስን በርናባስን እቶም ሃዋርያት ኣማልኽቲ ብኣርኣያ ሰብ ናባና ወሪዶም እዮም፣ ድያን ሄርሜስን ተመሊሶም መጺኦምና ኢሎም። ንባርናባስ ድያ እዩ ኢሎሞ፣ ንጳውሎስ ድማ መራሒ ዘረባ ስለ ዝነበረ ሄርሜስ በልዎ። ምኽንያት ኣለዎም ማለት እዩ። ንምንታይ ንበርናባስ ድያ ወይ ዙስ ከም ዝበልዎ እቶም ጸሓፍቲ ታሪኽ ከዘንትዉ ከለዉ፣ ብትርኢቱን ብቁመና መልክዑን እዮም ድያ ዝበልዎ ይብሉ። እቲ ዙስ ድያ ዝተባህለ ኣምላኽ ጣዖት፣ ኣምላኽ ሰማይን ኣምላኽ መብረቕን፣ ኣብቲ ዝነውሐ ኸረን፣ ከረን ኦሊምፓስ ከኣ ኣብ ልዕሊ ኩሎም ኣማልኽቲ ጣዖት ንጉስ እዩ ኢሎም እዮም ዝኣምንዎ ነይሮም። እዚ ድያ ዝበሃል ሓጻር በትሪ ኣላቶ፣ ከምዚ ቅልጽም ኣትለቲካቶ እዩ ዝመስል፣ ኩሉ ሰውነቱ እተቐርጸ፣ ሓወልቲ እውን ኣለዎ። ኣብ ኢዱ ሓንቲ በትሪ ኣላቶ፣ ከንቀሳቕሳ ከሎ እቲ በርቂ ዝኸውን ኣብ ሰማይ እሱ ከንቀሳቕሶ ከሎ እዩ በርቂ ዝፍጠር ኢሎም እዮም ዝኣምኑ። ንሱ ክሃርም ከሎ ኸዓ ብበርቂ ገይሩ እዩ ዝሃርመካ። ኣብ ግሪኽ ኦሎምፒያስ ዝበሃል ከረን ኣሎ። ኣብቲ ልዕሊ ኸረን፣ ኣብቲ ዝለዓለ ኸረን ደው ዝብል ድያ እዩ ኢሎም እዮም ዝኣምኑ። ንሱ ኸዓ ናይ ኩሎም ኣማልኽቲ ንጉስ እዩ ኢሎም እዮም ዝኣምኑ ብዛዕባ ድያ። ስለዚ ድያ መጺኡ ኢሎም፣ መልክዑን ጉልበቱን ጽቡቕ ስለ ዝነበረ በርናባስ ዙስ ኢሎሞ ወይ ድያ ኢሎም እዮም ጸዊዖሞ። ንጳውሎስ ድማ ክኢላ ዘረባ ተርጓሚ ስለ ዝነበረ እዮም ሄርሜስ ኢሎሞ። መራሕ ዘረባ ማለት እዩ ሄርሜስ። ሄርሜስ ኣምላኽ ግሪኻውያን ከኣ ምስጢራት ዝትርጉም፣ ምስጢራት ዝገልጽ ኣምላኽ ከም ዝኾነ ገይሮም እዮም ዝኣምንዎ ዝነበሩ። ኣብ ትምህርቲ መጽሓፍ ቅዱስ ክንከይድ ከለና ሄርመነቲክስ ዝበሃል ክላስ ኣሎ። ቃል ኣምላኽ ምግላጽ ወይ ምስጢር ምግላጽ ዝብል ቃል እዩ። ሄርመነቲክስ ማለት ሄርሜስ ማለት ምስጢራት ዝቐልዕ፣ ምስጢራት ዝገልጽ ወይ ቃላት ትርጉሞም ዝነግር ማለት እዩ። ምስጢር ዝገልጽ ኣምላኽ ሄርሜስ ዝበሃል እዩ ነይርዎም። ሽዑ ኣብ ቤት መቕደስ ድያ ዘገልግል ዝነበረ፣ በርናባስን ሳውልን ድማ እቶም ኣማልኽቶም ድያን ሄርሜስን ደጊሞም ብኣርኣያ ሰብ ከም ዝመጽዎም ገይሮም እዮም እቶም ሰባት ዝኣመኑ። እቲ ሽዑ ኣብ ቤት መቕደስ ድያ ዘገልግል ዝነበረ ካህን ናይ ድያ ኣምላኽ፣ ናይ ዙስ ኣምላኽ ከኣ ብኣርኣያ ሰብ መጺኡ፣ ዙስ፣ ድያ ብኣርኣያ ሰብ መጺኡ ኢሉ ስለ ዝኣመነ፣ ኣቦታቱ ዝገበርዎ ጌጋ ከይደግም ኢሉ ግዜ ከይወሰደ መስዋእቲ ከቕርበሎም ነቶም ሃዋርያት ወሰነ። ኣብ ጥቕሲ 13፣ ካህንቲ ኣብ መንጽር ከተማ ዝነበረ መቕደስ ድያ ድማ ኣብዑርን ኣኽሊላት ዕምባባን ናብቲ ደጌታት ኣምጺኡ ምስቶም ሰብ ኮይኑ ክስዋኣሎም ደለየ ይብለና። ቅዱስ ሉቃስ ጳውሎስን በርናባስን እዚ ምስ ረኣዩ እንታይ ከም ዝገበሩ ከዘንትወልና ከሎ፣ ግናኸ ጳውሎስን በርናባስን እቶም ሃዋርያት እዚ ምስ ሰምዑ ክዳውንቶም ቀደዱ ይብለና። ብጣዕሚ ዘገርም እዩ። እዚ ነገር እዚ ከጽንዖ ከለኹ፣ ኣብዚ ዘመን እዚ ኮይኑ እንተዝኸውንሲ፣ እቶም ሎሚ ዘለዉ ኣገልገልቲ ናይ ቃል ኣምላኽ፣ ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን፣ ሰበኽቲ ዝበሃሉ ዘገልግሉ ሰባት፣ ከምዚ ንባርናባስን ንሳውልን ዘጋጠሞም እንተዘጋጥሞምሲ እንታይ ኮን ምገበሩ ኢለ ንነፍሰይ ይምርምራ ነይረ። ትትዖ ዝኾነ ተተትዐ ዕምባባ፣ ኣኽሊላት ዕምባባ ሒዞም፣ ካልእ ህያባት ሒዞም እናጠቕዑን እናሸብሸቡን እንተዝመጽዎም፣ ሕጂ ዘለዉ ኣገልገልቲ ብዕራይ ሒዞም፣ ብዕራይ እንተዘይኮነ ሕራይ ቀደም ብዕራይ ነይሩ፣ ወርቂ ሒዞም፣ ብሩር ሒዞም፣ ገንዘብ ሒዞም እንተዝመጽዎምሲ እንታይ ኮን ምገበሩ? እንታይ ኮን ምስ በሉ? በቲ ንሪኦ ዘለና ኩነታት፣ ከምዚ ንሃዋርያ ጳውሎስን በርናባስን ነዞም ሃዋርያት ዘጋጠሞም ከጋጥም ከሎ፣ ብፍጹም ካልእ ግብረ መልሲ ከም ዝኸውን ኣባና ስውር ኣይኮነን። እቶም ሃዋርያት ግና ማዕረ ክንደይ ትሑታት፣ ማዕረ ክንደይ ክብረት ርእሶም ዘይደልዩ፣ ረብሓ ናይዛ ምድሪ ዘይደልዩ፣ ኣዒንቶም ናብ ኣምላኽ ምስ ኣልዓሉስ ኣዒንቶም ዘይመልሱ፣ ነቲ ስቑል የሱስ ክርስቶስ ነቲ ዝለኣኾም ጎይታ ምስ ጠመቱስ ነዚ ናይ ምድሪ ነገር ዘይጥምቱ፣ ገጽ ጎይታ እናረኣዩ ዘገልግሉ፣ ምእንቲ ጎይታ ክሞቱ ተዳለዉ፣ ክጠምዩ፣ ክጸምኡ፣ ክዓርቁ፣ ክግረፉ፣ ክቕተሉ፣ ክቕጥቀጡ ተዳለዉ። ክብረት ርእሶም ዘይደልዩ፣ ነዛ ዓለም እዚኣ ዝመነኑ፣ ዓለም ንኣና ኣይትበቅዕን እያ ኢሎም ህይወቶም ንጎይታ ኣሕሊፎም ዝሃቡ ትሑታት ኣገልገልቲ ከም ዝነበሩ ትሕትና ሃዋርያት ኢና ኣብዚ ንርኢ። ጳውሎስን በርነባስን ነቲ ዝቐረበሎም ክብረትን ኣምልኾን ተቐላጢፎም እዮም ተቓዊሞሞ። ኣብ ዝሓለፈ ቀዳማይ ክፋል ግብሪ ሃዋርያት እውን ሃዋርያ ጴጥሮስ ኣብ ቤት ቀርኔሌዎስ ከምዚ ዝዓይነቱ ኩነታት ኣጋጢምዎ ከም ዝነበረ ርኢና ኔርና። ቀርኔሌዎስ እቲ ሓለቓ ሚእቲ ንጴጥሮስ ከም መልኣኽ ኣምላኽ ቆጺሩ ፍግም ኢሉ ክሰግደሉ ምስ ደለየ፣ ሃዋርያ ጴጥሮስ ተቐላጢፉ ከም ዝገንሖ፣ ከይገብሮ፣ ከይሰግድ፣ ንሱ ኸኣ ከምኡ ሰብ ከም ዝኾነ ከም ዝኸልከሎ ኣብ ዝሓለፈ ብሰፊሕ ዘቲናሉ ኔርና። ብፍላይ ኣብ ጥቕሲ 25ን 26ን ግብሪ ሃዋርያት ምዕራፍ 10 ምስ ከድና፣ ኮነ ድማ ጴጥሮስ ክኣቱ ከሎ ቀርኔሌዎስ ተቐበሎ፣ ኣብ ኣእጋሩ ተደፊኡ እውን ሰገደሉ። ጴጥሮስ ግና ኣነ ድማ ከማኻ ሰብ እየ፣ ተንስእ ኢሉ ከም ዝኸልከሎ፣ ከም ዘተንስኦ ርኢና ኔርና። ኣብዚ ሒዝናዮ ዘሎና ክፍሊ ጽሑፍ ድማ ጳውሎስን በርናባስን ነቲ ዝቐረበሎም ክብረትን ኣምልኾን ተቐላጢፎም እዮም ተቓዊሞሞ። ጓሂኦምን ሓዘኖምን ድማ ክዳኖም ብምቕዳድ ገለጽዎ። እዚ ክዳንካ ምቕዳድ ቀደም ኣብ ማእከል ኣይሁዳውያን መግለጺ ጓህን ሓዘንን ወይ መግለጺ ሕርቃንን እዩ ዝነበረ። ብፍላይ ድማ ንኣምላኽ ዘቃልል ወይ ክብረት ኣምላኽ ዝሰርቕ ነገር ክሰምዑ ክርእዩ እንከለዉ፣ ሕርቃኖምን ጓሂኦምን ብምቕዳድ ክዳኖም እዮም እቶም ቀዳሞት ናይ ብሉይ ኪዳን ዝገልጽዎ ዝነበሩ። ኣብ ወንጌል ማቴዎስ ምዕራፍ 26 ጥቕሲ 65 እንተርኢና፣ እቲ ሊቀ ካህናት ንየሱስ ክርስቶስ ክሓቶ ከሎ፣ "ወዲ ኣምላኽ ዲኻ? ንስኻ ኣምላኽ ዲኻ?" ምስ በሎ፣ "ኣነ እወ ከምኡ እየ" ምስ በሎ፣ ንርእሱ ሰብ ከሎ ማዕረ ኣምላኽ ስለ ዝቖጸረ፣ ክብረት ኣምላኽ ስለ ዝወሰደ፣ እቲ ካህን ተናደደ፣ ጓሃየ፣ ሓረቐ እሞ ክዳኑ ከመይ ከም ዝተርተረ ኣብኡ ይነግረና። ከምዚ ሊቀ ካህናት ከኣ፣ "ክርስቶስ ወዲ ኣምላኽ እንተኾይንካ ክትነግረና፣ በቲ ህያው ኣምላኽ እምሕለካ ኣለኹ" በሎ። የሱስ ከኣ፣ "ንስኻ እኳ በልካ፣ ድሕር ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእዩ ኢኹም እብለኩም ኣለኹ" በሎ። ሽዑ እቲ ሊቀ ካህናት ክዳኑ ቀዲዱ ተጻረፈ። "እንሆ ጸርፉ ሰማዕኩም፣ ደጊምከ እንታይ ምስክር የድልየና? እንታይ ከ ይመስለኩም?" በለ። ንሳቶም ከኣ "ሞት ይግብኦ" ኢሎም መለሱ። የሱስ ክርስቶስ ክብሪ ናይ ኣምላኽ ዝሰሎ፣ ክብሪ ኣምላኽ ክስረቕ ከሎ፣ ክብሪ ኣምላኽ ክጎድል ከሎ፣ ክዳውንቶም ይትርትሩ፣ ክዳውንቶም ይቐዱ ከም ዝነበሩ እቲ ታሪኽ ይነግረና እዩ። ኣብዚ ሕጂ ሒዝናዮ ዘለና ኸኣ ባርናባስን ጳውሎስን እቶም ሃዋርያት ኣማልኽቲ ብኣርኣያ ሰብ መጺኦምና ዝብል ዘረባ እቶም ሰባት ምስ ሰምዑ ዘይተጸበይዎ ድንገተኛ ነገር ስለ ዝኾኑ ሰንበዱ፣ ጓሃዩ። ጓሂኦም ክገልጹ ድማ ክዳውንቶም ቀደዱ፣ እናጨደሩ ኸኣ ናብቶም ህዝቢ ጎየዩ፣ በልዎም፣ ኣቱም ሰብ ንምንታይ እዚ ነገርዚ ትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ካብዚ ኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘለዉ ኩሎም ዝፈጠረ ህያው ኣምላኽ ክትምለሱ ነበስረኩም ኣለና። ንሕና ኣምላኽ ኣይኮንናን። ናብ ኣምላኽ ተመለሱ። ኣምላኽሲ ኣሎ፣ ሰማይን ምድርን ዝፈጠረ ህያው ዝኾነ፣ ባሕሪ ኩሉ ኣብኡ ዘሎ ዝገበረ ኣምላኽ ኣሎ። ንሕና ሰብ ከማኻትኩም ዝፍጥረትና ሰብ ኢና፣ ከይትገብርዎ ኢሎም ክኽልክልዎም ከለዉ ንርኢ። ክብሪ ንኣምላኽ ይኹን። ስለዚ ሃዋርያት ኣዝዮም ትሑታት ከም ዝነበሩ፣ ክብሪ ኣምላኽ ከይስረቕ ይጥንቀቑ ከም ዝነበሩ፣ ክብሪ ኣምላኽ ከይወስዱ፣ ንኦም እቲ ክብሪ ከይወስድዎ፣ በቲ ዝኾነ ነገር፣ በቲ ኣምላኽ ዝገበሮ ነገር ንሳቶም ልዕል ኢሎም ከይረኣዩ ኩሉ ግዜ ይሕቡ። ኣምላኽ እዩ ዝገበሮ፣ ናብ ኣምላኽ ዘመልክቱ፣ ናብ ክርስቶስ ዘመልክቱ። እቲ ዝግበር ዘበለ ኩሉስ ብኣና ኣይኮነን፣ ብሓይልና ኣይኮነን፣ ብኽእለትና ኣይኮነን። ሰብ ዝፍጥረትና ድኹማት ኢና ንሕና፣ ከም ኩሉ ሰብ ኢና፣ ንወድቕ ኢና። ንሕና ግን ኣይኮንናን። እዚ ኩሉ ዝኸውን ዘሎ፣ ዝገብር ዘሎስ እግዚኣብሔር እዩ። ናብኡ ተመለሱ፣ ናብኡ ተመለሱ፣ ናብኡ ተመለሱ እናበሉ ናብ እግዚኣብሔር የመልክቱ ከም ዝነበሩ ኢና ንዕዘብ። ከምዚ ዝኣመሰለ ትሕትና ዘለዎም ኣገልገልቲ ስለ ዝኾኑ ኸኣ እግዚኣብሔር ከም ስሑል ፍላጻ ገይሩ ከም ተጠቕመሎም፣ ኣብኦም ከም ዝኸበረ። ንሕና ክንደክም፣ ንሕና እቶም ኣገልገልቲ ክደኽሙ ከለዉ እዩ ኣምላኽ ዝግለጽ። ብድኻም ኣገልገልቲ እዩ ዝግለጽ፣ በቶም ትሑታት እዩ ዝግለጽ። መንፈስ እግዚኣብሔር ኣብ ትሑታት እዩ፣ ክብሪ እግዚኣብሔር ኣብ ትሑታት እዩ፣ ሓይሊ እግዚኣብሔር ኣብ ትሑታት እዩ። ኣብ ክብረት ርእሶም ዘይደልዩ፣ ክብሪ ኣምላኽ ኣብ ዝደልዩ ሰባት እዩ ሓይሊ ኣምላኽ ዝግለጽ። እሞ ትሕትና ክንገብር እግዚኣብሔር ጸጋን ሞገስን ይሃበና። ክብሪ ንእግዚኣብሔር ይኹን። ሰዓትና ኣኺሉ ስለ ዘሎ ኣብዚኣ ደው ከነብል ኢና። ኣብቲ ዝመጽእ ካብዛ ደው ዝበልናያ ክፍሊ ቀጺልና ክንርኢ ኢና። ሓጺር ጸሎት ክንጽሊ ኣገልግሎትና ብኡ ክንውድእ ኢና። እግዚኣብሔር ኣምላኽና፣ እዚና ነመስግነካን ነኽብረካን ኣሎና። እንሆ ጎይታ፣ ብቓልካ ጌርካ ተዛሪብካና ኣሎኻ። ንስኻ ሓይልኻ ዘይደክም ዘይትለዋወጥ ኣምላኽ ኢኻ። ንዝደልዩኻ ንዝጽበዩኻ ተኣምራት ትገብር ኣምላኽ ኢኻ። ዝሞተ ተስፋ ዘይብሉ ነገር ንስኻ ግን እትሕድስ፣ ህይወት እትህብ፣ ከም ብሓድሽ እትፈጥር፣ ዝሞተ ነገር ህያው ትገብር፣ ተስፋ እትቆርጸሉ ነገር እተልዕል፣ ዝነቐጸ ዓጻጽምቲ ከይተረፈ ህያው ትገብር ኣምላኽ ኢኻ እሞ፣ በዛ ምሸት እዚኣ ንጽሊ ኣለና። ተስፋ ዝቆረጹ፣ ኣብ ዝተፈላለየ ቦታ ዘለዉ፣ ሕልናኦም ዝዓረቦም፣ ኦ እግዚኣብሔር፣ በቲ ነቲ ምግዱር ተሰብኣይ፣ ነቲ ኣካላቱ ኩሉ ካብ ከርሲ ኣዲኡ ኣካላቱ ኩሉ ዝማህመነ ሰብኣይ ተዛዊሩ ዘይፈልጥ ህያው ዝገበረ ሓይልኻ ሕጂ እውን ኣብቲ ተስፋ ዝቆረጹሉ ሓይልኻ ክግለጽ፣ ኩሉ ኩነታቶም ክትቅይር ብስም ኢየሱስ እጽሊ ኣለኹ። ኦ ጎይታ፣ ከምኡ ድማ ኣምላኽ ትሑት ልቢ ሃበና። ፍርሃትካ እግዚኣብሔር ልብና ይምላዮ። ኣብ ክብሪ ናትካ እግዚኣብሔር ከይንሻሞ፣ ርእስና ከነኽብር ኢልና፣ ልዕል ከነብል ኢልና ከይንሓስብ። ኩሉ ግዜ እግዚኣብሔር ዓቢ እዩ። ከምቲ ዮሃንስ መጥመቕ ዝበሎ፣ ንስኻ ክትልዕል፣ ኣነ ግና ክትሕት ይግባእ ከም ዝበለ፣ ኦ ጎይታ፣ ከምኡ ዓይነት መንፈስ ክሓድረና፣ እቶም ኣገልገልቲ ቃልካ ዝኾንና፣ ንስኻ ዝለኣኽካና ብዘላ ዓለም ዘለዉ እግዚኣብሔር ባሮትካ መንፈስ ትሕትና ክተውርደሎም፣ ከምቲ ንሃዋርያት ዝሃብካዮም ጸጋ፣ ከምኡ ክትበና እግዚኣብሔር ኣምላኽና ብስም ኢየሱስ ንጽሊ። ዘመንና ኩሉ ብኣኻ ዝተባረኸ ይኹን። ኦ እግዚኣብሔር፣ ጸጋኻ ይጉደለና። ጎይታ፣ ጎይታ ክብሪ፣ ንምድሪ ድማ ቁሊሕ በላ ጠምታ፣ ንጭዳዳ ጸግን፣ ንነቓዓ ጸግን፣ ንውርደታ ኣርሕቕ። ወእግዚኣብሔር ውግእን ወረ ውግእን፣ እግዚኣብሔር ፌራን ጥሜትን ካብ ምድሪ ከተልዕል ብስም ኢየሱስ ክርስቶስ ንጽሊ። ኩሉ ክብሪ ንኣኻ ይኹን። ስለ ዝነበረና ግዜ ተመስገን። ብሽም ኢየሱስ ኣሜን። እግዚኣብሔር ይባርኽኩም። ብመስመር ዘለኹም፣ ትከታተሉ ዘለኹም፣ ኣብ ኣጸዱ ዘለኹም፣ እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ በረኸቱ ይሃብኩም። ምሸትኩም ይባርኽ፣ ህይወትኩም ይባርኽ። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ህይወትኩም ኣንበርኩ። ተባረኹ፣ ብበረኸት ኪዱ። ብሩኽ ለይቲ። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ።